ስገም። ሰላም ጥዕና ሃበለይ ክቡራትን ክቡራንን ተኸታተልቲ ስገም ሾው። ሎማዓንቲ ካብ ዓዲግራት ተበጊስና ኣስታት 50 ኪሎ ሜትር ተጓዒዝና ብዘት ሓሊፍና ሴሮ ዝበሃል ጥንታዊ ገዳም ኣቡነ እንድርያስ ገዳም ኢና ንርከብ። ሎማዓንቲ ዕለት 1 ወርሒ 6 2018 ከም ዝፍለጥ ኣቡነ እንድርያስ ሎማዓንቲ ዓብዪ ክብረ በዓሎም እዩ። ኣብቲ ዓብዪ ክብረ በዓሎም ድማ ብጣዕሚ ዓብዪ ድንቂ ዝኾነ ተኣምራት ተፈጢሩ ኣሎ። እቲ ተኣምራት እንታይ እዩ? ሓንቲ ሓፍትና ን12 ዓመታት ካብ ዓራት ኣይትስእን ነይራ። ባዕላ ተንቀሳቒሳ፣ ባዕላ ክትሸን፣ ባዕላ ኮፍ ክትብል ኣይትኽእልን ነይራ። ንሓደ ዓመትን ክልተ ወርሕን ድማ ክትሸን ዘይትኽእል ብትቦ ትሸን ነይራ። ኣጋጣሚ ኮይኑ ሎማዓንቲ ኣብቲ ክብረ በዓሎም ድማ ብጣዕሚ ድንቂ ተኣምራት ተፈጢሩ። ተንቀሳቒሳ ባዕላ ብእግራ ተሲኣ ኣጋይሻ ተቐቢላ እግሮም ሓፂባ ክትቅበል ውዒላ። ብጣዕሚ ተኣምራት እዩ። ብጣዕሚ ድንቂ ዝኾነ ተኣምራት እዩ። ናብኡ ከብለኩም እየ፣ ሓቢርና ንፅናሕ። 2009 እታ መዓልቲ ኣረሲዐያ እምበር መይታ ሓዲራ። ብጣዕሚ በኺና፣ ብኽያትና ወዲእና፣ መናፅፋን ምዛዓን ጠቓሊልና ንብረታ ማይ ሊሓ መፋኒና እያ። ተስፋ ቆሪፅና ካብ ኣናኸይና መፂና። ንግሆ ሻዕ እየ እውን ተስየ ከፍ ኢለ እናሃለኹ ሃንደበት እያ መፂሃኒ። ሃንደበት መፂያ ምስ ሓቆፈትኒ ግን ኣነ እውን ዋይ ዋይ ኢለ ደንጊፀ ሰቢደ። ኣብ ቃላይ ልዕሊ 2 ሰዓትን ፈረቓን እየ ፀኒሐ። ንዓመትን ክልተ ወርሕን ብካታተር ይሸይን ነይረ። ቃፀሎ ሓዊ ተቓፂሉ፣ ቡታ ጋዝ ነይሩስ ሓዊ ተቓፂሉ። እታ ገዛ ቡራዕራዕ እያ ኢላ ኩላ። ዝነበሩ ጎረባብቲ በቃ እዮም ኢሎም ተቓፂሉ እቲ ሓዊ ማለት እዩ። ኣነ ግን ኣብኣ እኒአኹ ተውፀኒ ስኢነ። ይኸው እቲ ፃዕርኩም ርኢኹም ረኢኹም እሞ ጠጠው ኢለ እኒአኹ። ንሕና ንኽንርኢ፣ ንሕና ድኹማት ንኽንርኢ ከዓ ኣብዚ ዓመቱ እዚ ድንቂ ስራሕ ሰሪሑ እኒኦ ጎይታና መድሓኒና ኢየሱስ ክርስቶስ። ብመን ሰሪሕዎ ከዓ? ብኣቦና ኣቡነ እንድርያስ ኣብኡ ሓዲሩ ሰሪሕዎ እኒና። ናይ ኣቦታትና፣ ናይ ቅዱሳን ኣቦታትና ጸሎት ይሰርሕ እዩ። ኣብኣቶም ሰሪሑ ድማ ጎይታና መድሓኒና ኢየሱስ ክርስቶስ እቲ ተግባር ናቱ ኣብኦም ይፍጽሞና። ኣብዚ ሓፍትና ፈጺምዎ ኣሎ። ናብኣ ከብለኩም እየ። እቲ ዘሎ ነገራት ካብኣ፣ ካብ ኣንደበታ ክንሰምዖ ኢና። እሺ፣ ሽምኪ መጀመርያ? ድምፂ ሮዥ። ቅድሚ ሽመይ ምግላፀይ፣ ቅድሚ ኩሉ ልዕሊ ኩሉ ናብዛ ሰዓት እዚኣ ዘብፅሐና ናይ ቅዱሳን ኣምላኽ ቅዱስ እግዚኣብሔር ስሙ ዝተኸበረን ዝተመስገነን ይኹን። እመ ኣምላክ ወላዲት ኣምላክ ስለ ፍጹም ፍቅራ ስለ ፍጹም ኣደነታ ክብሪ ምስጋና ይብፅሐያ። ከምኡ እውን ቅዱሳን መላእክቲ ብዝተዋህቦም መጠን ክብሪ ኩሉ ክብሪ ምስጋና ይብፅሐዮም። ሽመይ ኣነ ራህዋ ገብረትንሳኤ እየ ዝበሃል። ዝመፃ ኩሉ ከማቐለ እዩ። እንታይ እዩ ነይሩ? ኣብ ጥዕና ናይ ጥዕና ትምህርቲ ዘፅናዕኮ እየ። ኣብ ጥዕና ዙርያ ከዓ ይሰርሕ ነይረ ማለት እዩ። ስለዚ ከምቲ ንኩሉ ሰብ ዝበፅሖ ያው እዚ ዓለም ኮንካ ሕማም፣ ሓዘን ኩሉ ዝተፈራረቆ እዩ። ሕማም ኣጋጢሙኒ። ሕማም ከጋጥመኒ ከሎ ግን ብዙሕ ኣብቲ መንፈሳዊ ህይወት ጥልቀት ስለ ዘይነበረኒ ንእሽተይ ሳይንስ ተማሂርካ ናብ ማጨሎት ዝበሃል ነገር ኣይፍለጥን። ናብ ሕክምና እየ ዝጎይ ነይሩ። እንታይ እዩ ክገብረኒ ነይሩ እቲ ሕማም? የውድቐኒ። እዚ ብቲ ሳይንስ ብቲ ሕክምና ዝተምሃርክዎ ኣነ ናይ ምውዳቕ ኢፕለፕሲ ይበሃል። ናይ ዘውድቕ መድሓኒት ይጥቀም ነይረ ማለት እዩ። ግን ክሓዊ ኣይከኣልኩን። እግዚኣብሔር ኣምላኽ ብሕማም ክዕድመኒ ከሎ ኣነ ኩሉ ነገሩ ከፍልጠኒ ስለ ደልየ ኢለ ይሓስብ ማለት እዩ። ናይ ዘውድቕ ሕማም ይጥቀም ነይረ። የግዳስ ጎዲሉኒ። ምንም ክሕሸኒ ኣይከኣለንና። እግዚኣብሔር ከዓ ብሓደን ብኻልእን ሓዲሩ እዩ፣ ብብዙሕ ነገር ሓዲሩ እዩ ዘምህረካ እሞ በዓል ገዛይ እውን ኣሎ። እሱ እውን ናይ ጥዕና በዓል ሞያ እዩ፣ ሃብቶም ንጉሴ ይበሃል። ብዙሕ ነገራት ኢና ደኺምና፣ ኣብ ጎኒ ኮይኑ እሱ እውን ኩሉ ይትረፈኒ ኢሉ ሓገዘኒ ነይሩ። ብድሕሪኡ ግን ብቲ ሕክምና ለውጢ ምስ ሰኣንኩ ኣብ ሰብ ሓዲሩ እዩ ናብ ጸበላት ከይዱ። ናይዛ ቆልዓ እዚኣ ሕማም ሲ ክንሪኦ ከለና ናይ መንፈስ ሕማም ይመስል ዝብል ሓደ ዶክተር ሓቢሩና። ናብ ማይ ጸሎት ምስ በዓል ገዛይ እየ መፂአዮ፣ ናብ ሴሮ እንዳ ኣቡነ እንድርያስ ማለት እዩ። ክመፅእ ከለኹ ያው ብእግረይ እየ መፂአ። ካሊእ ሕማማት ተነበረኒ ዘጨንቕ፣ ዋላ ካብ ሰባት የገልለኒ፣ ዋላ የውድቐኒ ተነበረ፣ ጀስቶ ተኣሲረ እየ መፂአ። ናብዚ ክመፅእ ከለኹ ኢደይ ተሰይረ፣ እግረይ ግን ይንቀሳቐስ እየ ነይረ። ድሕሪኡ ክመፅእ ከለኹ ብጣዕሚ ከቢድ እዩ ነይሩ። ቶሎ ኢለ ኣነስ እግዚኣብሔር ብዝሓሰበልካ፣ ንሕና ብዝሓሰብናዮ ዘይኮነስ እግዚኣብሔር ብዝፈቐዶ ከም ዝኸይድ ሽዑ እየ ተረዲኤ። 2/7 ኢልና ክንሕፀብ ኢልና መፂና፣ ግን ተረኣኹ ግን ምስ በጻሕኩ እቲ ገዳም፣ እቲ ሕማም ናገደደ፣ ናገደደ፣ ናገደደ ተኸይዱ። 2007ስ ጭራሽ በቃ ከዕብደኒ ደልዩ፣ በቃ ውጽእ ውጽእ ይብለኒ ማለት እዩ። ድሕሪኡ፣ እቲ በዓል ገዛይ እውን ብደንቢ ካብ ጎነይ ከይተፈለየ ስራሕ ገዲፉ እናተኸታተለኒ ነይሩ። ኢሉ ኢሉ ናብዚ ቃላይ ኣለዉ፣ እዚ ገሊጾምልካ እዮም ዓንተው እዞም ኣቦና ከም ዝበሉ እዞም መገልገሊ ናይዚ ገዳም ናብ ቃላይ እዩ ኣእትዩኒ። ብምርኩስ ሰለይ እናበልኩ ይኸድ ነይረ፣ ናብኡ ኣእትዩኒ ናብቲ ቃላይ። ኣብ ቃላይ ልዕሊ 2 ሰዓትን ፈረቓን እየ ጸኒሐ። ንባዕለይ ንኻሊእ ሰብ ከምዚ ጸኒሑ እንተተባሂሉስ ክኣምን ኣይክእልን ኣነ። እቲ ዝተምሃርክዎ እውን ኣብ ቃላይስ ንሰከንድ እውን ኣይጽንሐን ማለት እዩ። 2 ሰዓትን ፈረቓን ጸኒሐ። ኣብኡ እየ ሰፈፍ ኢለ ተረኺበ። ማይ፣ ብዙሕ ማይ ብኣፍንጫይን ብኣፈይን ዝኣተወ ብዙሕ ማይ ከብደይ መሊኡ። ናብ ሕክምና ኣብዚ እንትጮ ዝበሃል ኣሎ፣ ሒዙኒ ከይዱ በዓል ገዛይ። ብማይ ብካታተር መጢጡ ብዙሕ ማይ እዩ ወፂኡኒ ማለት እዩ። ድሕሪኡ ግን ተእምሮይ ብዙሕ ኣይኮንኩን ነይረ። ብድሕሪኡ ናብቲ ቃላይ ምስ ኣተኹ እንታይ እዩ ገይሩኒ ጸላእ ሰናያት? ሽንቲ እዩ ዓፂኒ። ሽንትስ ክሸይን ኣይክእልን ማለት እዩ። ካብቲ እንትጮ መፂና ካብቲ ሕክምና እቲ ማይ ምስ ኣምፅዎ ምንም እታ ትንፋስ እያ እኒኣ እምበር ናይ ኣእምሮ ነገር የለን። ሒዙኒ መፂኡ ያው ብቱቦ በዓል ሞያ ስለ ዝነበረ ንሱ እውን ብካታተር እናሸንኩ ነይረ። ንዓመትን 2 ወርሕን ብካታተር ይሸይን ነይረ። ብድሕሪኡ ከምኡ ኢለ ንሓደ ዓመት ዝኣክል ከዓ ኣእምሮይ ስሒተ ነይረ ማለት እዩ። ኣበይ እየ እኒኤኹ፣ እንታይ እየ እኒኤኹ ኣይፈልጥን። ባዕሉ ሓሲቡ፣ ሓሲቡ ግምጥለኒ እንተኾይኑ እምበር ምንም እንትን ናይ ኣእምሮ ምቁፅፃር ኣይነበረንን። ኣብ ውሽጢ ሓደ ዓመት ኣእምሮይ ተቖፃፂረ። ክብሪ ምስጋና ይብፅሐዮ ንእግዚኣብሔር ኣምላኽና። ብድሕሪኡ ከዓ ድሕሪ ሓደ ዓመትን 2 ወርሕን ከዓ እቲ ቱቦ ሽንቲ ብቱቦ ብካታተር ሸይን ዝነበርኩ ከዓ ንሱ ከዓ ተፈቲሑለይ ማለት እዩ። ተመስገን። ከምኡ ኢሉ ብድሕሪኡ እንታይ እዩ ቀሪዩ? እዚ ኣካል ምንቅስቓስ እዩ። ኣካለይ ሚዛን ሓልየ ጠጠው ክብል ኣይክእልን፣ ባዕለይ ክንቀሳቐስን ኣይክእልን። ከምኡ ኢለ እናሃለኹ ከዓ በቃ ባዕሉ ሓሲቡ ክግምጥለኒ እንተኾይኑ እምበር በቃ በዛ ሓንቲ ጎነይ እንተደቂሰ ከማይ ኢለ ይውዕል ይሓድር። ከምኡ ኢለ እዚ ከዓ ክንደይ ኢለ ጸኒሐ ማለት እዩ? ንዓመትን 6 ወርሒ። ድሕሪ ሓደ ዓመትን 6 ወርሕን ከዓ እግዚኣብሔር ኣምላኽ ቀስ ብቐስ እቲ ምሕረት ባዕለይ ምግምጣል ከዓ ጀሚረ ማለት እዩ። እዚ ክብል ከለኹ እቲ ናይ መጀመርያ ዝተገበረለይ ተኣምር እዩ። እቲ ካልኣይ ከዓ ኣብ እቲ ንነብረሉ ሰፈር ኣብዚ ማለት እዩ፣ ቃጸሎ ሓዊ ተቓጺሉ፣ ቡታ ጋዝ ነይሩስ ሓዊ ተቓጺሉ። እታ ገዛ ቡራዕራዕ እያ ኢላ ኩላ። እታ ኣነ ዝኒኤኽዋን እተን ስእሊ ድህኖን ግን ኣይተቓጸላን። ኣጋጣሚ ክልተ ሰባት ነይሮም ምሳይ፣ ነብስኻ ኣውፀኒ ኣይሕዘሎምን፣ ገዲፎም ሃዲሞም ወፂ። በዓል ገዛይ ኣብዚ ቦታ የገልግል ስለ ዝነበረ ኣብ ጸበላት ወሪዱ ነይሩ። እቲ ገዛኻ ተቓጺሉ ምስ በልዎ በቃ ዝነበሩ ጎረባብቲ በቃ እዮም ኢሎም ተቓጺሉ እቲ ሓዊ ማለት እዩ። ኣነ ግን ኣብኣ እኒኤኹ ተውፀኒ ስኢነ። መፂኡ ጎዩ ኣውፂኡኒ ማለት እዩ። እዚ ከዓ እግዚኣብሔር ኣምላኽ፣ ታሕሳስ 7 እዩ ነይሩ ዝዝክሮ እየ። እዚ እውን ካብ ሓዊ ኣውፂኡኒ። እግዚኣብሔር ኣምላኽ ዘይፈቐዳ ስላሴ ዘይወድኣስ ክትመውት ከም ዘይትኽእል እየ ተረዲኣኒ። ኣጋንንትስ ክቐትሉ ከም ዘይኽእሉ። ስላሴ ዘይፈቐዳ መከራ ይበዝሐካ እምበር ስላሴ እንተፈቒድዋ እዩ ነብሲ ካብ ስጋ ትፍለ ተረዲኤ ማለት እዩ። እቲ ዕብይ ዕብይ ዝበለ ዝተገበረለይ ተኣምር እየ ዝገልጽ ኣለኹ እምበር ካብ ባሕሪ ብጭልፋ ብዙሕ ተኣምር እዩ ተገይሩለይ። እቲ ሳልሳይ ተኣምር ከዓ እቲ ዓብዩ ከዓ ንዘመናት ን10 ዓመት ሙሉእ ዘይንቀሳቐስ ዝነበርኩ ከዓ ጥሪ 30 ማለት እዩ፣ ሳዕ 6 ናይ ለይቲ 6ን ፈረቓን ደቂሰ እናሃለኹ እዩ። ብጣዕሚ ጸልሚቱኒ፣ ቃንዛ ስጋ ነይሩኒ፣ መራፊእ እናተወጋእኩ እየ ነይረ። ለከ ክወግሕ ከሎስ እግዚኣብሔር ኣምላኽ ክወግሕ ከሎስ ይጽልምት ዝበሃል ናይ ኣቦታትና ትክክል እዩ። ጸልሚቱኒ፣ ኣነ ብስሩ ኣይተጸብክዎን እዚ ነገር እዚ። በቃ ክድሕን እየ ኢለስ ብስሩ፣ ብስሩ፣ ብስሩ ድሕነት ከም ዘሎ ይርዳእ እየ ብትኽክል። ብዙሕ ዓመት ኣብዚ ቦታ ክቕመጥ ከለኹ ሰባት ድሒኖም ክኸዱ ይርኢ ነይረ እየ። ንሕዚ ግን ኣይመሰለንን ነይሩ ንባዕለይ። ሕሙኒ እዩ ቀንዩ ነይሩ። ድሕሪኡ ለይቲ ሰዓት 6ን ፈረቓን ዝኾነ ብርሃን ነገር እየ ርእየ ኣብቲ ገዛ። ደንጊጸ ብጣዕሚ። እቲ ብርሃን ኣነ እንዲያም ብሚድያ እውን ኣነ ክገልጽ ደልየ ዘይኮንኩ ግን ከምዚ ከማይ ዝሓመሙ ተስፋ ዝቖረጹስ ተስፋ ዶ ክኾኖም ኢለ እየ እና ክገልጽ ኣነ ከም በየናይ ኣንደበተይ ክገልጾ እቲ ሽዑ ዝረኣኽዎ ብጣዕሚ ዘፍርሕ እዩ ነይሩ። ዘንቀጥቅጥ ደንጊጸ። በቃ ምቁጽጻር ኣብዩኒ ዝኾነ ብርሃን ነገር እየ ርእየ። ካብኡ ዝኾነ ነገር ከምዚ ሰብ ብኢዱ ዝሕዘካ ነገር ከምዚ ምንቕናቕ ርእየ። ደንጊጸ ብጣዕሚ። ብድግ ኢለ ኮፍ ኢለ። ብድግ ኢለ። ብድግ ኢለ ኮፍ ክብል ከለኹ ግን ብድንጋጸ እዩ። ኮፍ ምስ በልኩ፣ ዋ፣ ከመይ ኢለ ኮፍ ኢለ ተደናጊጸ። መይሰቲ ብርሃን ይሪኦ። ካብኡ ዝኾነ ኡፍ ናይ ነገር እውን ይሰምዕ። በቃ ኣብ ቤተ ክርስቲያን ድየ እኒአኹስ ኣብ ገዛ ድየ እኒአኹስ ተሓዋዊሱኒ ኩሉ በቃ። መይሱ ከዓ እቲ ከምኡ ዓይነት ናይ ምትሓዝ ምልክት ከዓ ይመፅእ መይሱ። ብጣዕሚ እየ ዘንቀጥቅጥ ዘለኹ። ምስ ተደጋገመ ግን እቲ ፍርሒ እናቐነሰለይ እናቐነሰለይ ኮፍ ኢለ ምዃነ ይርኤ። ድሕሪ ተወሰነ ከዓ እቲ ብርሃን ጠፊኡ ተረኣኹ እቲ ገዛ እዩ እኒኦ እቲ ገዛ። እንታይ እዩ እኒኦ እዚ ነገር እዚ? እንታይ እዩ እኒኦ ብስሩ? ሓደ ሻዕ ይበኪ፣ ሓደ ሻዕ ጸሎት ይገብር፣ ኩሉ ተሓዋዊስኒ። እስኪ ኢለ ካብታ ዝደቀስኩዋ እስኪ ፍሑኽ ክብል እስኪ ክሙክር ኢለ ፍሑኽ እንተበልኩ ዝሕዘኒ ነገር የለ፣ ዘቐንዝወኒ የለ። ዝኾነ ባላ እና እዋ፣ እንታይ እዩ እኒኦ እቲ ነገር? ምንም ክሻብ ሽዑ ኣይኣመንኩን እየ፣ በቃ ክወድቕ እየ። ባላ ተደጊፈ ክትስእ እንተበልኩ ምንም ነገር ናይ ሕማም ስምዒት የብለይ። እዋ፣ ስድድ ተበልኩዎ ጠጠው ኢለ ባዕለይ። እስከ እዛ ገዛ ከዓ ንእሽተይ እስከ ክንቀሳቐስ ኢለ ክፍትን ኢለ ተተንቀሳቐስኩ ይንቀሳቐስ። እንታይ እዩ ነገር እዚ? ግራ ኣትዩኒ። መይሰ ወፂአ ናብ ከምዚ እንተወፃኹ ከዓ ይኸይድ። እንታይ እዩ እዚ ነገር እዚ? ተገሪመ መይሰ እስኪ ደሓን ቤተ ክርስቲያን እስኪ ክኸይድ። ጸላእ ሰናይ ይፍትነኒ ድዩ ዘሎ? መቸም ብዙሕ ንሕና ስለ ዘይበቓዕና ዋላ ተገበረልና ነገር እውን ቶሎ ኣይንኣምንን ማለት እዩ። ከይደ ንቤተ ክርስቲያን፣ ቤተ ክርስቲያን ተሳሊመ ተኣምር ኪዳን በፂሐ ምንም ኣይኮንኩን። ወፂአ። ምስ ወፃኹ ከዓ መይሰ መፂአ ናብዚ። ተረኣኹ ሰብ ዝበሃል የለን። ደሓር እዞም ኣብዚ እኒአው እንዳ ሃይለ ዝበሃሉ ኣብዚ ገዝኦም እየ ዘለኹ። ተኸድኩ እታ በዓልቲ ገዝኡ ኮው ኢላ ምስ ረኣየትኒ፣ "ራህዋ ዲኺ?" ኢላኒ። በኽየ ሽዑ። ባዕላ እውን ገሪምዋ ስኢላ፣ ኣይ ደስታ ግዛዕ ስኢላ ኮው ኢላ ሪኣኒ። ኣነ እውን በኽየ ማለት እዩ። እዋ፣ ገሪሙና። ብድሕሪኡ በቃ ይፈርሕ እየ ዘለኹ። ዕሪ ትፈርሒ እውን የገድፈኒ። ብድሕሪኡ ደሓን እናኾንኩ ናብቲ ኣገልገልቲ ከይደ፣ ናብ ሓውና ገረመድህን ከም ዝበሎ፣ ንዕኡ ከይደ ሰላም ኢለዮ። ንባዕሉ እውን ተደናጊጹ ማለት እዩ። እዚ ይመስል ብሓጺሩ እቲ ኣቦና ኣቡነ እንድርያስ፣ እግዚኣብሔር ኣምላኽ ኣብ ኣቦና ኣቡነ እንድርያስ ሓዲሩ ዝፈጸመለይ ድሕነት። እና እንታይ እየ ክብል ደሊ ኣነ? ብዙሕ ተኣምር እዩ ተገይሩለይ ኣነ ኣብዚ ቦታ ክገብር ከለኹ። ብዙሕ እዩ፣ ስለዚ ነስተውዕል ኢና። እንታይ ዝብል መልእኽቲ እዩ እኒኤኒ ሕዚ ኣነ? ከምዚ ከማይ ኣብ ጸበላት ዝወደቑ ሰባት፣ ተስፋ ዝቖረጹ፣ ተስፋ ቆሪጽና ክንከውን ንኽእል ኢና። ደጋፊ ስኢንና ክንከውን ንኽእል ኢና። ደኺሙና ክንከውን ንኽእል ኢና። ግን እግዚኣብሔር ኣምላኽና ኣይርስዐናን እዩ። ንድኻምና ብርታዐ ዝህበና፣ ንቓንዛና ክንክእሎ ዘኽእለና ኣምላኽ ኣሎ እዩ። ኩሉ ግዜ ወርቂ ብሓዊ ተፈቲኑ ከም ዝሓልፍ ኩሉ፣ ክርስትያናዊ ህይወት እውን ብፈተና ክንሓልፍ ከለና ኢና ጸጋ፣ በረከት፣ ድሕነት ዝርከብ ማለት እዩ። ስለዚ ኣሕዋተይ፣ ኣብ ጸበላት ዘለኹም፣ ሆስፒታላት ዘለኹም፣ ኣብ ጸገማት፣ ኣብ ሽግር፣ ኣብ ንብዓት ዘለኹም፣ በቃ ኣነ ዝተኸፈተ፣ ዝተዓጸወ ዝኸፍት ኣምላኽ ኣለና እዩ ማለት እዩ። ኩሉ ግዜ ንእግዚኣብሔር ኣምላኽና ኣብ ግዜ ፈተናና ዓብዪ ጸሎት ክንገብር ይግባእ ናብ ፈጣሪና ማለት እዩ። እቲ ዝዓበየ ጸሎት እውን ኣብ ፈተና ኮንካ ትጽልዮ ጸሎት እዩ። እና እንታይ እየ ክብል፣ ነብስና እውን ክትጸሪ እንተኾይና ብፈተና ክትሓልፍ ከላ እያ። እና እንታይ እየ ክብል ደልየ፣ ፈጣሪና ኩሉ ግዜ ካብ ዓቕምና ብላዕሊ ክንፍተን ብፈተና ክንሳቐ ኣይደልየናን እዩ። ኩሉ ብግቡእ እዩ ዝገብሮ፣ ብግቡእ ብዕላማ እዩ ዝገብሮ ማለት እዩ። ስለዚ እንታይ እየ ክብል ደልየ፣ ኣነ ኣብዚ ኮፍ ክብል ከለኹ ዋላ ብስጋይ ሓሚመ ንምጻእ ግን እንታይ እዩ ሓጢኣትን ጽድቅን ፈሊጠ። ሽሞ እንታይ እየ ክብል ደልየ ኣነ፣ ኣጋንንቲ ሓንቲ ዝጥቀሙላ ዘዴ ኣላ። ንሳ እውን ተስፋ ምቑራጽ ማለት እዩ። ኣጋንንቲ ብተስፋ ምቑራጽ ክፍትኑና ከለዉ፣ ንሕና ኸዓ ምሕረት እግዚኣብሔር ብምዝካር ኢና ክንሸንፎም ዝግበአና። እግዚኣብሔር ምሕረቱ ብዙሕ ስለ ዝኾነ፣ ምሕረት እግዚኣብሔር ኣሎ ብምባል ክነሸንፎም ይግበአና ማለት እዩ። ስለዚ እንታይ እየ ዝብል ደሊ፣ መከራ ፈተና ዘሎ እዩ፣ ሕማም ዘሎ እዩ ምሳናና። ኣብ ጸበላት፣ ኣብ መከራ፣ ኣብ ጭንቂ፣ ኣብ ስቓይ ዘለኹም ኣይዞኹም፣ በርትዑ። እግዚኣብሔር ኣምላኽ ኩሉ ብዕላማ እዩ ዝገብሮ፣ ንዓና ዝጠቕመና እዩ ማለት እዩ። ብመከራ ክንሓልፍ ከለና እዩ። መከራ ናብ ህይወትና ክመጽእ ከሎ፣ ህይወትና ከም ሓድሽ ፈሪሳ እያ ትስራሕ። ስለዚ ንሕና እኳ ዘይጠቅም መከራ ረኺብና፣ ባዕሉ እግዚኣብሔር ኣምላኽና ካብ ሰማያት ወሪዱ ብዙሕ መከራ ተቐቢሉ ኣብዚ ምድሪ። ወላዲተ ኣምላክ ከምኡ መከራ ረኺባ እያ። ስለዚ ንጽቡቕና እዩ መከራ፣ ጸጋ ክንቕበሎ ይግባእ። ሰብ ተስፋ ኮይንና ናብቲ እንደልዮ ክንበጽሕ እግዚኣብሔር ኣምላኽና ይርድአና እየ ክብል ደሊ። ካብኡ ክሕልፎ ዝደሊ ኩሉ ግዜ ክልተ መልእኽቲ ኣለዋኒ። እታ እተን መልእኽቲ እንታይ እየን? ኣብ ቤተ ክርስቲያን፣ ንሕና ኣብ ቤተ ክርስቲያን ኣብቲ ኣጸዱ ክንነብር ከለና ብትሕትናን ብፍቕርን ክንነብር እዩ ዝግባእ። ትሕትናን ፍቕርን ኣብ ቤተ ክርስቲያን ኣገዳሲ እዩ እየ ዝብል። እንታይ ማለት እዩ? ቤተ ክርስቲያን ኩሉ ግዜ ኣብ ቤተ ክርስቲያን ትሕትናን ፍቕርን እንድሕር ገንዘብ ንገብር ኮይና፣ እቲ ንደልዮ እግዚኣብሔር ኣምላኽና ይህበና እዩ ማለት እዩ። ሽሙ ያው ከመስግኖ ዝደሊ በዓል ገዛ እዩ። ካብ ጎነይ ከይተፈለየ፣ እቲ ናተይ ቃንዛ ከም ቃንዝኡ፣ እቲ ናተይ ሽግር ከም ሽግሩ ወሲዱ ኣብ ጎነይ ኮይኑ ሓዚሉ እናሓጸበ፣ ብጣዕሚ ከርተት እናበለ ተማሂረ እየ እሞ ኣነ እስኪ ትምህርቲ ናብ ስጋይ ክኸይድ እየ ከይበለ ኣብ ጎነይ ኮይኑ ዝሓገዘኒ በዓል ገዛይ ኣሎ። ብጣዕሚ እየ ዘመስግኖ። ካባይስ ክንደየናይ ግን ካብ እግዚኣብሔር ኣምላኽ ክረኽቦ እዩ። ኣብ ህይወቱ ዕቤት ንኽረክብ ከም ኮኾብ ደሚቑ ንኽሪኦ እየ ዝደሊ። ብጣዕሚ እየ ዘመስግኖ። ካብኡ ቀጺለ ከዓ ዘመስግኖም ኣካላት ኣለዉ። መጀመርያ እዞም ኣርድእቲ ኣብዚ ዘለዉ ናይ ኣቡነ እንድርያስ ገዳም፣ እዞም ኣርድእቲ እዚኦም ከመስግኖም ይኽእል። ብዙሓት ሰባት ብገንዘብ ድዩ፣ ብሓሳብ ድዩ፣ ብሞራል ድዩ ሓጊዞምኒ እዮም። ብፍላይ ከዓ ደቂ ኣቡነ እንድርያስ ኣቦና ይኸው እቲ ጻዕርኹም ርኢኹሞ ጠጠው ኢለ እኒአኹ። ከመስግን ይደሊ። ደቂ ኣቡነ እንድርያስ ኣቦ ኣብ መጨረሻ ናይ እግዚኣብሔር ኣምላኽ ቸርነቱ፣ ናይ ድንግል ማርያም ኣማላጅነት፣ ናይ ቅዱሳን ተራዳኢነት ኣይፈለየና። እግዚኣብሔር ኣምላኽ ጸጋ በረከቱ ሰላሙ የብዝሐልና። የቐንየለይ፣ እዚ ዕድል ስለ ዝሃብኩምኒ ይመስገን። እሺ፣ ክቡራት ተዓዘብትና፣ ምስዚ ድንቂ ተኣምር መተሓሓዚ ዝኾነና ኣብ ቅዱስ መጽሓፍና ኣብቲ ዓብዪ መጽሓፍ ዮሃንስ 5 ቁጽሪ 3 ክሳብ 14 ዘሎ፣ ጎይታና መድሓኒና ኢየሱስ ክርስቶስ ኣብዚ ምድሪ ብስጋ ክመላለስ እንከሎ ካብ ዘሕወዮም ሕሙማት ሓደ ኮይኑ፣ እሱ ድማ መጻጉዕ ይበሃል። እንታይ ይብልሲ፣ ኣብ 3 ጀሚሩ ኣብኡ ምንቅስቃስ ማይ ዝጽበዩ ብዙሓት ሕሙማትን ዕዉራትን ሓንካሳትን ድኑሳትን ይድቅሱ ነበሩ። እንሓንሳእ ሓደ መልኣኽ ናብታ ቀላይ ወሪዱ ነቲ ማይ የንቀሳቕሶ ነበረ እሞ፣ እቲ ቅድም ወሪዱ ኣብ ዝተንቀሳቐሰ ማይ ዝኣተወ ካብ ዘለዎ ሕማም ዘበለ ይሓዊ ነበረ። 38 ዓመት ዝሓመመ ሰብኣይ ከዓ ኣብኡ ነበረ። ኢየሱስ ድማ ነዚ ደቂሱ ምስ ረኣዮ፣ ነዊሕ ዘመን ምሕማሙ ፈሊጡ፣ "ክትሓዊ ዶ ትደሊ ኢኻ?" በሎ። እቲ ሕሙም ከዓ፣ "ጎይታይ፣ እቲ ማይ ምስ ተንቀሳቐሰ ዘውርደኒ ሰብ የብለይን፣ ኣነ ክሳዕ ዝመጽእ ድማ ካልእ ቀዲሙኒ ይወርድ" ኢሉ መለሰሉ። ኢየሱስ ከዓ፣ "ተንስእ፣ ዓራትካ ኣልዕል እሞ ኪድ" በሎ። እቲ ሰብኣይ ብኡ ሓወየ፣ ዓራቱ ኣልዒሉ እውን ከደ። እታ መዓልቲ እቲኣ ድማ ሰንበት ነበረት ይብልና። ነቲ ቃል እዚ እግዚኣብሔር ኣምላክና ክብሪ ይገባዮ። እና እንታይ ይመስል፣ እግዚኣብሔር ኣምላክ ሓደ ቅዱስ ኣቦ ኣሎ ኣብ ጽሑፉ፣ ኣብ ገድሉ እንታይ ኢሉ ጽሒፉ? እግዚኣብሔር ኣምላክ ንቃላይ ክፈጥር እንከሎ ኣብ ውሽጥኺ ዓሳታት ኣንብሪ ኢልዋ። ንምድሪ ክፈጥር እንተሎ ከዓ ኣብ ልዕሌኺ ኣግራብ እና ኣዝርእቲ ኣብቁሊ ኢሉ ተዛሪብዋ። ንሰብ ክፈጥር እንተሎ ግን ንባዕሉ እዩ ተዛሪቡ። ከም ምስልና ሰብ ንፍጠር ኢሉ ተዛሪቡ። ሕዚ ቅዱስ ኣቦ እንታይ ኢሉ? ዓሳ ካብ ባሕሪ ክወጽእ እንተሎ ተፈጥራዊ መጸግዒኡ ስለ ዝኾነ ህይወት ኣይህልዎን፣ ይመውት ኢሉ። ኣዝርእቲ ድማ ወይ ተኽልታት ድማ ካብ እቲ ምድሪ ክንቀሉ እንከለዉ ህይወት ኣይህልዎም፣ ይሞቱ፣ ይሓሩ። ወዲ ሰብ ድማ ተፈጥራዊ መጸግዒኡ እግዚኣብሔር ኣምላክ እዩ ይብልና። ካብ እግዚኣብሔር ኣምላክ ክርሕቕ እንከሎ ከዓ ይመውት። ሕዚ እንታይ ንምባል ኢና ኣምጺእናዮ ዘለና ክቡራት ተዓዘብቲ? ወዲ ሰብ መኪና ይሰርሕ እዩ፣ ካልእ ካልእ ይሰርሕ እዩ፣ ናይ ባዕሉ ተፈጥሮታት ይሰርሕ እዩ። ባዕሉ ስለ ዝፈጠሮም ክበላሸው እንተለዉ ባዕሉ ይጽግኖም። ባዕሉ ክበላሸው እንተሎ ግን እቲ ብጣዕሚ ኣቸጋሪ ዝኾነ ንባዕሉ ምጽጋን እዩ። ምኽንያቱ እግዚኣብሔር እዩ ፈጢርዎ፣ ፈጣሪ እዩ ክጽግኖ ዝኽእልና። ነዛ ሓፍትና ድማ እቲ ዝፈጠረ ኣምላኽ ጸጊንዋ ኣሎ። ድንቂ ተኣምር ኢና ርኢና መጺና። ክቡራት ተዓዘብቲ ናብኣ ከብለኩም እየ። ናይ መጻጉዕ ልዒልና ዘለና ዓራትካ ተሸከም ኢልዎ። ን38 ዓመት ተሸኪማቶ ዝነበረት ዓራት ሕዚ ተሸኪምካያ ኪድ ኢልዎ። ማንም ረኣዪ ኣብ ዘይብሉ እግዚኣብሔር ኣምላክ ካብቱ ዝነበሮ ፓራላይዝ ኣልዒሉ ሰዲድዎና። እዛ ሓፍትና እውን ልክዕ ከምኡ እዩ። ኣስታት ልዕሊ 10 ዓመት ንኸይትንቀሳቐስ ማለት እውን ብሕማም ንኣስታት ልዕሊ 10 ዓመት ክትንቀሳቐስ ኣይትኽእልን ነይራ። እግዚኣብሔር ኣምላክ ኣብኣ እንታይ ኢሉ? እቶም ሰባት ውርድ ኢሉ እንታይ ኢሉ? እታ ጥቕስሳ ነቶም ሰባት ድንቂ፣ እዚ ከመይ ኢሉ ክኸውን ክብሉ ተለውሲ፣ ከይድካ ጽውዕ ኢልዎ ንመጻጉዕ። ኣቡነ እንድርያስ ኣብዚ መጺናዮ ዘለና ኣብዚ ገዳም እዚ ከዓ፣ ቅድሚ 2 ወርሒ ምሕዋይ ይኽእል ነይሩ፣ ቅድሚ ወርሒ ምሕዋይ ይኽእል ነይሩ። ኣብ ብዙሕ እዩ ዝተኣከቦ፣ ኣብ ዓመቱ እዩ እዚ ጉዳይ እዚ ኮይኑ እኒና፣ ምስ ጎይታና መድሓኒና ኢየሱስ ክርስቶስ ዘተሓሕዝ ነገር እኒኦ እዩ። እቶም ሰባት ንኽርእዩ ሲ ኪድ ኢልዎ ነይሩ። እሺ፣ ራህዋ ሓፍትና፣ እንቋዕ እግዚኣብሔር መሓረኪ። ንዓና ነድኹማን እውን በዚ ሎማዓንቲ እዚ ምሒርኪ ይመስለኒ። ኣብ ቅዱስ ወንጌል ማርቆስ ካብ 2 ጀሚሩ ናይ መጻጉዕ ዘሎ እንታይ ይብል? እዚ ናይ ሎማዓንቲ ተኣምር ሲ ኣነ ንባዕለይ ገሪምኒ፣ ንኽሳለም እየ መጽየ። እዚ ተኣምር እዚ ከዓ ሎማዓንቲ እየ ርእየ ዘለኹና። ዓብዪ ገዳም እዩ ኣቡነ እንድርያስ ሴሮ። ኢየሱስ ክርስቶስ እንታይ ኢሉ ኣሎ ኣብዚ? ኢየሱስ እቶም ኣይሁዳውያን፣ ከመይ ኢሉ ኾነ፣ ከመይ ኢሉ ሓውዩ ማለት እናረኣይዎ ዋላ እናሃለዉ 38 ዓመት ኣብ ዓራት ሃሪሱ እናሃለወ፣ ብወረያ ወረ፣ ንኸይሰምዖ ክብል፣ ንኽረአ ክብል እንታይ ኢልዎም? ኣየናይ ይቐልል? ነዚ መጻጉዕ ሓጢኣትካ ተሓዲጉልካ ምባል ዶ ወይስ ተንስእ እሞ ዓራትካ ኣልዒልካ ኺድ ምባል ኢሉ ተዛሪብዎም እና፣ ተንስእ ኢሉ ዓራትካ ሒዝካ ኺድ ዝበሎ እንታይ እዩ? ሪኦም ንኽኣምኑ እዩና። ኣንሕና ከዓ ሎማዓንቲ መጺና ርኢና ኣለና። እግዚኣብሔር ኣምላክ ጎይታና መድሓኒና ኢየሱስ ክርስቶስ ኣቦና ኣቡነ እንድርያስ ሓዲሩ በዚ ሎማዓንቲ እዚ፣ ኣብቲ ዓመቱ ንስኻትኩም ረኣዩ ንኽብለና እዚ ተኣምር እዚ ብዓይንና ርኢናዮ፣ ብእዝንና ሰሚዕናዮ ንኸድ ኣለናና። ዓብዪ ገዳም እዩ እዚ ገዳም እዚ። ኣብ ብዙሓት ዓድታት ዘለኹም ኣሕዋትና ኣለኹም ኢኹም። ብፍላይ ኣብ ዓረብ ሃገራት ዘለኽን ኣሕዋትና ኣለኽን፣ ዘለኹም ኣሕዋትና ኣለኹም። ኣብ መላእ ዓለም ዘለኹም ኣሕዋትና፣ እዚ ብዓይንና ርኢናዮ ዘለና ተኣምር ዓብዪ ጸበል፣ ብዝተፈላለየ ምኽንያት ናብዚ ዘይመጻኹም ክትኮኑ ትኽእሉ ኢኹም። እዚ ድማ ብሚድያና ነሕልፈልኩም ኣለና። ዓብዪ ገዳም እዩ። ናይ ሓፍትና ራህዋ እውን ርኢኹም ኣለኹም። ብዙሕ ተኣምራት እውን ኣሎ። እሱ እውን ኣይገለጹልናን እምበር፣ ሰፊሕ ሰዓት ጌርና ክንገልጾ ኢና። ናይ ካንሰር፣ ናይ ኤድስ፣ ናይ ሽኮር፣ ናይ ብዙሕ ሕማማት፣ ኣብዚ ገዳም እዚ ተሓዊዩ ተፈዊሱ ኣሎ። እቲ ገዳም እውን መጺኹም ጎብንዩና፣ ሕማምኩም እውን ተፈወሱ ይብል ኣሎና። ናብዚ ገዳም እዚ መጺኹም ክትጉብንዩ፣ ሕማምኩም ድማ ተፈዊስኩም ንኽትከዱ ኣብዚ እናሃለና ኣንሕና ምስክር ኢና። ኣብዚ ዘሎ ህዝቢ ምስክር እዩ። ሓፍትና ራህዋ እውን ምስክርነታ ገሊጻትልና ኣላና። ኩልኹም ዘለኹም ኣብ መላእ ዓለም ዘለኹም ተኸታተልትና፣ ናብዚ መጺኹም ንኽትጉብንይዎ፣ ብሕማም ዘለኹም ድማ ተፈዊስኩም ንኽትከዱ፣ መጸዋዕታ ነቐርብ ኣለና። እዚ ይመስል። እንቋዕ እግዚኣብሔር መሓረኪ። ሙሉ እሺ፣ ክቡራት ተዓዘብትና፣ ራህዋ ሓፍትና ምስክርነታ ገሊጻትልና ኣላ። ኣብዚ ድማ ብዙሕ ግዜ፣ ኣብ ዓራት ደቂሳ እትፈልጣ ሓፍትና ኣላ። ንመጀመርያ ግዜ ሪኣታ ድማ ዝነበራ ፊሊንግ፣ ዝነበራ ስምዒት፣ ብኣካል ስለ ዘላ ምሳና፣ ክትገልጸልና እያ። ናብኡ ክነብለኪ ሽምኪ። እሺ፣ ሽመይ ኣልጋነሽ ገብረመድህን ይበሃል። ንራህዋ ካብ ንፋለጥ ኣብዚ ቦታ 10 ዓመት ገርና ኣለና። ራህዋ መጀመርታ ክትመጽእ እንከላ፣ ህይወት ታሪኻ ክተጉዐኒ እንከላ፣ ሓላሓሊፉ የውድቓ ከም ዝነበረ እምበር፣ ናብዚ ክትመጽእ እንከላ ምስ ዓይኒ ብርካ እየ ዝፈልጣ። እዋ። ድሕሪ ተወሰነ መዓልቲ ግን፣ ያው ገሊጾምልኩም ክሓጽር ስለ ዝደለኽዎ፣ ድሕሪ ተወሰነ መዓልቲ ግን ክብድ ዝበለ ሕማም ገጢምዋ። ካብቲ ዘይተገለጸ ሕማም እኳ ዝፈልጣ ኣነ፣ በዓል ገዛ ዶክተር ሃፍቶም ብጭንቀት ዝኣክል ሓዚልዋ፣ ምስቲ ሽንቲ ቱቦ ዝነበራ በዚ ክስካብ ንላዕሊ ጎቲቱ ተሸኪሙ፣ ክንደይ ላዕሊ ታሕቲ ዝደክም ምንባሩ ይፈልጥ እየ። ካብኡ ንላዕሊ ከዓ ኣብዚ እውን ክንደይ ስቓይን መከራን ኣሕሊፋ፣ እቲ ግዜ ንእሰኩም ከይህሉ፣ ተገሊጹ ስለ ዝኾነ እየ። ናባይ ክትመጽእ እንከላ፣ እዚ ኩሉ መከራ፣ እታ ድሮ ንባዕላስ እታ ዕለት 30 ከመይ ውዒልኪ ርሃውሸይ ኢለያ፣ እታ ምሸትስ ኣንቲ ከብደኒ እዩ ዘሎ፣ እዛ ጽባሕ ሰላም ክንውዕልስ ጸሎት ግበርለይ፣ ዝመጸ ጋሻይ ኳሲ ኣብታ ዘለኽዋ ኮይነ ተገዲመ፣ እንቋዕ ሰላም መጻኹም ንኽብሎም እያ ኢላሃኒ። ኣይ ኣይገብሮን ኣቡነ እንድርያስ ኣቦይ፣ ጽባሕስ ሰላም ክትውዕሊ ኢኺ ደሓን ኣጆኺ ኢለያ ከይደ። ኣነ ንባዕለይ ከምኡ ኢለያ ምሸት ከይደ። ንግሆ ሻዕ እየ እውን ተሲኤ ከፍ ኢለ እናሃለኹ ሃንደበት እያ መጺሃኒ። ሃንደበት መጺኣ ምስ ሓቆፈትኒ ግን ኣነ እውን ዋይ ዋይ ኢለ ደንጊጸ ሰቢደ። በቃ ተዳናጊጸ። ኣንቲ ራህዋ ድኺ ኢለ እንተረኣኽዋስ ንባዕለይስ ገሪምኒ። ከመይ ኢልኪ መጺኺ? እስኪ ደው በሊ ተበልክዋስ ደው ጥዒቲ። ኣንቲ ራውሸይ እስቲ ናብዚ ገጽኪ ሂዲ እንተበልክዋስ ትመጽእ ጥዒቲ። በቃ ሓጎሰይ መግለጺ የብሉን ከምዚ ኢለ ዝረኣኽዋ ንራሃውሽ። እግዚኣብሔር ኣምላኽ ክብረ ምስግና ኣይጉደል። ንወላዲተ ኣምላኽ ድንግል ማርያም፣ ቅዱሳን መላእክቲ ከም ራህዋ ንኹሉ ይግበርሉ። ዝጸበበን ዝጨነቐን የጉሕሉ እሞ በቃ ቃላት ይሓጽረኒ። ናይ ራህዋ ዝነበረት ህይወት ታሪኽ ንክገልጽስ ብእውነት ቃላት ይሓጽረኒ እዩ። ዝበለጸ ከዓ ኩሎም ይፈልጥዋ እዮም ከመይ ምንባራ። በቃ ከም ራህዋ የጉሕሉ ክብል እየ ዝኽእል። ኣሜን። የቐንየልና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ብስም ክርስቶስ ክርስቶሳውያን፣ ብስም ወልድ ውሉደ ብርሃን፣ ብስም መንፈስ ቅዱስ መንፈሳውያን ተባሂልኩም ትጽውዑ ስድራ እግዚኣብሔር ፍጹም ሰላምታ ደሓን ደለኻትኩም እንዳበልኩ፣ ናይ ኣደና ናይ ንጽህተ ንጹሃን ናይ ቅድስተ ቅዱሳን ምልጃኣና ምሕረታ ምስ ኩላትና ይኹን። ናይ ቅዱሳን መላእኽቲ ፈጣን ተራዳእነት፣ ኩሎም ቅዱሳን በብኽብሮም እግዚኣብሔር ዘኽበሮም ክብሪ ምስጋና ቅዱስ ስሞም ይኹን። እሞ መዝሙረ ዳዊት ላይ ምዕራፍ 88 ቁጽሪ 3፣ "ኪዳን ተካየድኩ ምስለ ኅሩያነ፣ ምስቶም ዘፍቅሮም ሕሩያተይሲ መሓላ ኣተኹ፣ ቃል ኪዳን ኣተኹሎም" ይብል ነቢዩ ቅዱስ ዳዊት፣ እግዚኣብሔር ኣምላኽ ዝተናገሮ ቃል። ስለዚ ንሕና በዚ ለማዓንቲ ዕለት ኣብ እንዳ ኣቡነ እንድርያስ ሴሮ ዝርከብ ኮይኑ፣ ፍሉይ ተኣምራዊ ዝኾነ ማየ ጸሎት ዘለዎ ፈዋሲ ድውያን ንመጻጉዕ መድሓኒ ማለት እዩ። ኣብ መልክኡ "ሰላም ለጽንሰትከ በአፈ ማርያም ዘተበስረ ወለልደትከ በዕለተ ልደታ ዘኀብረ ኮከበ ሃይማኖት እንድርያስ ዘታፈልስ ኣድባረ" ኢሉ ካብ ጌጋ ክተድሕነኒ ይምሕጸነካ ኣለኹ እንዳበለ ይነግር ማለት እዩ። ስለዚ እቲ ናይ ሎማዓንቲ ምስክርነት ንዎ ስለ ሓፍትና ራህዋ እዩ። ኣብ መዝሙረ ዳዊት ላይ ምዕራፍ 67 ፍቕዲ 35፣ "እግዚኣብሔርሲ ኣብ ርእሲ ቅዱሳንስ መንክር እዩ፣ ንቅዱሳን ዝሃቦም ጸጋ፣ ንእግዚኣብሔር ዘኽበሮም እግዚኣብሔር ኩሉ ግዜ ቅዱሳን ክኹንኑ፣ ከድሕኑ፣ ክቐትሉ ኩሉ ዝተሃቦም ኪዳን እዩና ንዘለኣለም ይነብር። ሕጂ ኸኣ ካብ ብኣጸደ ስጋ ከለዉ ብኣጸደ ነብሲ እንከለዉ ዝገብርዎ ተኣምር ይበዝሕ። ይኸው ካብኡ ኸኣ ንሓደ ተኣምር እሞ ሓፍትና ራህዋ፣ ኣነ ናብዚ ቅዱስ ስፍራ ዝመጻእኩ 2008 እዩ። መጽየ ግን ብዙሕ ናብ ሰብ ዘይቀርብ ስለ ዝነበርኩ ንእሽተይ ጽንሕ ኢለ እየ ፈይጠያ። ካብ ዝተፈላጥናሉ ግዜ ንደሓር ግን ብጣዕሚ እያ የዋህ ፈቃር እያ። ንሕና ደሓን ድው ኢልካ ክንብላ ከለና ተስፋ ኣብ ዝቖረጽናሉ ሰዓት ክንዲ ኣዶና ክንዲ ሓፍትና ኮይና መንፈሳዊ ትምህርቲ ምኽሪ ትበና። ንምንታይ ተስፋ ትቖርጻ? ንምንታይ ከ ኢኽን ድኹማት ትኾና? ክርስትና እኮ ተፈቲንካ ከም ወርቂ እዩ ትብለናና። ብዘይካ ክርስቶስ ክርስትና ከም ዘየለ፣ ብዘይካ ድንግል ማርያም እውን ክርስቶስ ከም ዘየለ፣ ብዘይካ ገድሊ ከኣን ቅድስናን ክርስትያን ከም ምውራይ ከም ኣይከኣልን ትነግረና ነይራ ማለት እዩ። ሕጂ ኣነ ኣጋጣሚ ገዛይ እንትጮ እዩ፣ ስሞይ ይቅርታ ሙሉ ኪሮስ ይበሃል እና ንዓመቱ ዝግጅት ሓደ ሓደ ናይ በረከት ክሰርሕ ኢለ ምስ ከድኩ ዝገዛዛእ ነይሩኒ፣ ብስልኪ ደዊሎም ነጊሮምኒ። ካብ ኣብዚ ዕዳጋ ከለና ዕልል ኢልና፣ ሰብ ገሪምዎ፣ እንታይ እየን እዘን ዕቡዳት ድየን ኢልና ማለት እዩ። ምኽንያቱ እግዚኣብሔር መንክር ስለ ዝኾነ፣ ናይ እግዚኣብሔር ምስክርነት ከዓ ግዜ፣ ቦታ፣ ጾታ፣ ዕድመ ስለ ዘየድልዮ ንእግዚኣብሔር ኣምላኽና ኣመስጊንና። እግዚኣብሔር እኳ ናይ ባህርዩ እንተኾነ ምስጋና ቅዱስ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ኢሎም እኳ እንተመስገንዎ፣ እቶም 24 ካህናት ሰማይ፣ እቶም መላእኽቲ በቲ ቋንቋኦም፣ እቶም ቅዱሳን እውን ሰብ እውን በቲ ዘለና ኣንደበት ንዕኡ ክነመስግን ስለ ዝተፈጠርና፣ እዚ መዓልቲ እዚ ኸዓ እጹብ ድንቅ ኢለ ክነግር ዝኽእል እምበር ቃላትስ የብለይን ኣነ። ናይ ኣቡነ እንድርያስ ኣቦናሲ ዘይትነገር እዩ በቃ፣ ክዝረብስ ኣይኽእልን። ሓፍትና ራህዋ ንብዙሕ ዓመታት መርፍእ ትራማዶል እንዳወሰደት ኣብ ኣልጋ ኢና ንፈልጣ። ግን እግዚኣብሔር ግን ነዚ መዓልቲ እዚ ኣቑምዋ። ንምንታይ? እንቲ ዘይኣምን እውን ርእዩ ክኣምን፣ ነቲ ተስፋ ዝነበረ ከኣነ ዋ ክንደይ መዓልቲ እዩ እግዚኣብሔርስ እምበር ከሎ ዶ ኣይምሕርን ድዩ ንኸይንብል፣ እዚ መዓልቲ እዚ ኣርእየና ንኹላትና ማለት እዩ። እሞ ሕጂ ኣነ ክብለኩም ዝደሊ ፍትዋት ኣሕዋተይ፣ ኣብ ውሽጢ ዓድን ኣብ ደገን ዘለኹም፣ እግዚኣብሔርስ ንቕረቦ። እግዚኣብሔርስ ከኣሊ እዩ። ሰብ ሓይሊ ከም ዘይብሉ፣ ኣብ ሰብስ ኣይንወከል፣ ኣብ ሰብ ከኣ ኣይንጸጋዕ። ምኽንያቱ እዚ ናይ ራህዋ ተኣምር ናይ መጻጉዕ ብቻ ኣይኮነን። ኣብዚ ቅዱስ ስፍራ እዚ ብዙሓት መጻጉዕ ኣድሒኖም እዮም። ኣነ ብዓይነይ ርእየ እየ። ካብ HIV ኤድስ፣ ካብ ካንሰር፣ ካብ ስኳር። ሰላም ዝተባህለት በዓልቲ መቐለ እውን ማህፀና ተቖሪፃ፣ ማህፀና ጠጢዑላ፣ ብዘይ ኦፕሬሽን ውላድ ክትረክብ ክኢላ። እዚ ኸዓ ብዙሕ ተደጋጋሚ ናይ ራህዋ ፍሉይ ዘብሎ ግን ንብዙሕ ዓመት ኣብዚ ቅዱስ ስፍራ ናይ ህይወት መምህር እየ ዝብላ ንኩሉ ግዜ። ተስፋ ኣብ ዝቆረጽኩሉ ንዓኣ ሪአ ከኣ ኣነ ምስቲ መጽሓፍ ቅዱሳት ትሕዝ ኣቢለ ኣምላኸይ የመስግን። ምኽንያቱ እሱ እንታይ ስለ ዝኾነ ብፍጥረቱ ዝምለኽን ዝምስገንን ኣምላኽ እዩ። ንሕና እግዚኣብሔር ነምልኾ እኮ ርኢናዮ ኣይኮንና፣ በቲ ስራሕቱን በቲ ዝተማሃርናዮን ትምህርትን ስለ ዝኾነ ማለት እዩ። ስለዚ ቅዱሳን የማልዱ ጥራሕ ዘይኮኑሲ ምሒሮም እንሆ ብዓይነትና ርኢና ንምስክር ኣለና። ካብኡ ከዓ ይኹንኑ ምዃኖም እውን እቶም ቅዱሳን ኣየማልዱን ዝብሉ ከዓ እዚ ተኣምራት ዘይሪኦም ቃል ዘይኮነስ ሚስጥር ፈሊጦም ናብዚ ቅዱስ ስፍራ ንኽመፁ፣ ኣቱም ብኩሉ ዓለም ዘለኹም ከዓ ሕማቕን ፅቡቕን ናይ ሰብ ዘረባ ምስማዕ ዘይኮነሲ መፂኹም እንተትሪኡ እሞ ፍቕሩ ጥዒምኩም ከዓ እንተትመስክሩ። ኣይትመራመሩ፣ ኣይትጠራጠሩ፣ መፂኹም ደሓን ክትጥዕምዎ ፍቕሩ። ምኽንያቱሲ ቃላት ዘይብልናን ናይ ኣቡነ እንድርያስ ክንገልፅ ንሕና ድኹማት ስለ ዝኾንና፣ ልሳን ስለ ዘይብልና። እንድርያስ ሕሩይ ዘለላ ናይ ወይኒ ካብ መዓሙቕ ልበይ ምስጋና ከሎኒ፣ ገና ኣለኒ ገና ዘይውዳእ ምስጋና ብዋጋ ዘይትመን ሂብካኒ ጥዕና። ስለዚ እንሆ እቲ መንገዲ ንኹላትና ማዕረ እያ ተኸፊቱልና ኣሎ። መፂኹም በዚ መንፈሳዊ ፃውዒት እዚ ከዓ በረኸት ንካፈሉ ኢለ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ይትአኩት ወይሰባሕ ሰዓት። ናይ ራህዋ ሓፍትና ግን ደሓር እያ መፅያ፣ ኣብ 2007 ከባቢ እያ መፅያ። ኣነ ዝፈልጣ 2008 ክረምቲ ምኽራመይ መፅየ፣ እዚ ብሓደ ከሪምና። ኣብ 2008 መፅየ ግን ብጣዕሚ ሓሚማ ነይራ። ብጣዕሚ ከቢድ ሕማም ነይርዋ ሽዑ። ኣብኡ ኣእምሮኣ ኣይትቆፃፀር፣ ባዕላ ኣይትበልዕ፣ ክትዛረብ ኣይትኽእል። ኣፋ ተለጒሙ፣ ኣእዳዋ፣ ኣእጋራ፣ ኩሉ ነገር ለሚሱ እየ ኣነ ዝሪኣ ነይረ። መጀመርያ ክሪኣ እንተለኹ ብጣዕሚ ተሕዝነና ነይራ። ቅዱስ ኣሜና ግን ክዳና ፃዕዳ፣ ኩሉ ነገራ ሸፊኑ፣ ሸሊሙ ከም መርዓት ነፀላ ገይሩ ሻሙይዳ ሓዚሉ እዩ ዘሕፅባ። ብስሩ ብጣዕሚ ዝገርም ተኣምር ዘለዎ ሃፍታም ዝኾነ ናይ ጸጋ ቅዱሳን ዘለዎ ከቢድ ሃፍቲ ዘለዎ ናይ ቅዱሳን በረከት ኣሜን ነይርዋ። ከመይ ዝበለ እዩ እዚ ኣሜን እዚ እናበልና ብጣዕሚ ይገርመና ነይሩ። ካብኡ ግን ብጣዕሚ ሓሚማ መስከረም 2009 እታ መዓልታ እያ ረሲዐያ እምበር ሞይታ ሓዲራ። ብጣዕሚ በኺና፣ ብኽያትና ወዲእና፣ መናፅፋን ምዝዓን ጠቓሊልና ንብረታ ማይ ሊሓም ኣፋኒናያ። ተስፋ ቆሪፅና ካብኣ እናበኸይና መፂና። ካብኡ ደሓር ተሰማዕና ግን ኣረ ኣይሞተትን ተባሂሉ ወረ መፂና። በቸም ናይ ራህዋ ብስሩ ገሊፅካ ኣይውዳእን፣ ኣነ ክገልፆ ኣይክእልን ብስሩ። ከምዚ ኢላ ክሻዕ ሎሚ ግን ክትፀንሕስ በኺና ኣላ ኢና፣ ንሞት እውን ሂብናያ ኢና፣ ሬሳ ጠቕሊልና እውን ኣፋኒናያ ኢና። ቅዱሳን መላእክቲ ግን ተኣምራቶም ክገልፁ እንተለዉ ኣብ ራህዋ ብጣዕሚ ዝገርም ነገር እዩ። እዚ ግን ከምዚ ኢላ ኩሉ ግዜ ፅርይቲ፣ ኩሉ ግዜ ፅብቕቲ፣ ተሓመመ ትመስል፣ ኩሉ ግዜ ፃዕዳ ብፃዕዳ ገይሩ ሳላ ኣሜና ክሻዕ ሎሚ ከውኪቦ ፅኒሕዋ ምስ ቅዱሳን መላእክቲ። ሕዚ ግን ኣብቲ ዝፈቐድዎ መዓልቲ ኣቡነ እንድርያስ ኣቦይ ንኣና ተኣምራት ክኾን ንዘይኣምን ክኣምን እኒሄ በርደ ገቢሎም ኣተስዮምዋ። ከም ዝተባሃለ ላዛ ኣብ ዘላታ ኣይትፍለጥ፣ ዓንዲ ቤታ ጥዑም ኣይትንፀርፅር ኣይትብል፣ ብትዕግስትን ብቕንዕናን ብይውህናን ኮይና እዛ ገዳም ሳላ ዝለመነት ተኣምራት ኣርእያትና ኣላ። እኒሄ ተኣምራት ርኢና እኒና። ሕዚ እና እዚ ገዳም እዚ ግን ኣብ ሙሉእ ዓለም ዘሎ ህዝቢ ከምቲ ሙሉ ዝበለቶ ፍቐይዶ ውሻጢኡ ዝሓምም ዓራት ጎኒ ማእሲ ሒዙ እዚ ዘይፈልጦ ዘሎ ፈቐዶ ጫት፣ ፈቐዶ ሽጋራ፣ ፈቐዶ ሓንሽሽ፣ ፈቐዶ ዘይጥቀሞ ዝጥቀም ወጣት መንእሰይ ፈቐዶ ብገንዘብ እናሸጠ ሃይማኖቱ እኒሄ፣ ቅዱሳን ኣየማልዱን፣ ቅዱሳን ምሕረት የብሎምን፣ ሰባት እዮም፣ ደቂ ሰባት እዮም እናበሉ ዝሰብኩ ናብ እግዚኣብሔር እንጎይ እውን፣ እዚኣተን መናፍቃን እየን፣ እዚኣተን ዝኣምኑ ይፈልጣን፣ ናበይ ከም ዝኸዳ ይፈልጣን፣ ሓደ ሻዕ ቆንጢ የብልና፣ ሓደ ሻዕ በንጢ የብልና እዮም ዘለዉ እሞ ንኸምዚ ዝብል ሰብ ግን ናብ ልቦንኡ መሊሱ ናብዚ ገዳም እዚ መፂኡ ክፍወስ ብነብሱን ብስግኡን ኣብ ምድሪ ጥራይ ዘይኮነ ስጋኻ ኣብቲ ይፍወስ፣ ኣብ ሰማይ እውን ንዘለካ ሓጢኣት ከም ንኽትንሳህ፣ ንዘለካ ሓጢኣት ንኽትፀርግ ዝገብር ገዳም እዩ። እዚ ገዳም እዚ ብነብስኻ ፈዊሱ፣ ብስጋኻ ፈዊሱ፣ ጸጋኻ ምሕረትካ ሂቡ፣ ሓሳብ ልብኻ ኣስሚሩ ዝጥውር እዩ። እዚ ገዳም እዚ ናይ ኣቡነ እንድርያስ ገዳም፣ ናይ ኣቡነ እንድርያስ በረከት መጺኦም በብየገዝኡ ዘለዉ ቆረኛ ማእሲ ተተሓዙ፣ ፈቐዶ ጠንቋሊ፣ ፈቐዶ ግዛዕ፣ ፈቐዶ ናይ ሓበሻ ዝገብር ዝኽእሉ ዘሎ መንእሰይ ወጣት ይኹን ዓብይ ይኹን ናብዚ ገዳም እዚ መጺኡ ምሕረት ናይዚ ገዳም እዚ ንራህዋ ዝሃቡ ቅዱሳን መላእክቲ ኣብ 11 ዓመታ ምሕረት ክወሃብ እየ ዝላቦ። ወመንፈስ ቅዱስ ኣሐዱ ኣምላክ ኣሜን። ሰላም፣ ከመይ ትርከቡ ክቡራት ተዓዘብትና? ኣብ መላእ ዓለም ትርከቡ ኦርቶዶክሳውያን፣ እዚ እንርከበሉ ቦታ ካብ ከተማ ዓዲግራት ኣስታት 50 ኪሎ ሜትር ተጓዒዝና ኣብ ከተማ ሴሮ እንዳ ኣቡነ እንድርያስ ዓብዪ ገዳም፣ እንዳ ኣቡነ እንድርያስ ሴሮ ኢና ንርከብ። ካብ 62 ዓመተ ምህረት ጀሚሩ ዝተጀመረ እዚ ገዳም ኢሎም ከም ዝሕብርዎ ኣፈ ታሪካት፣ ሕዚ ድማ ኣብዚ ዓብዪ ገዳም ጽምብል ዓመታዊ በዓሉ ተረኺብና ኣለና። ብዛዕባ ታሪኹ ዘዕልሉና ዓብዪ ኣቦና ኣለውና እና ናብኦም ከብለኩም። እሺ ኣቦና፣ ሽምኩም? ኣነ ሽመይ ገረዋህሪ ገብረየሱስ ይበሃል። ካብ እንዳ ኣቡነ እንድርያስ ኣብ ብሕማም ምኽንያት ዝመጻኹሉ እዩ። ዓደይ እውን እዩ። ግን ብስነ ወለድና ታሪኽ ብዘጽንዕና ኣነ ተሓጺበሉ ድሒነሉ ንጌታን መድሓኒን ክርስቶስ ምስግናኡ ወሰን የብሉን። ወሳኒ የብሉን። ግን ብስነ ወለድና ዘጽንዕና ካብ ብቐደሙ ምሕረት እናሃበ ዝጸንሐ ማጨት ቦታ እውን እዩ። ኣቦታ ዝፈልጥዎ እዮም። ናብ ኣነ መጽእ እውን ድሕረት ንኽህብ፣ ምሕረት ንኽህብ፣ ንዝዓቖሮ ንዕድመ ንዝሃቦ ብዙሕ ተኣምራት ክግበሮ እዩ፣ ክረኣዮ እዩ። ብዙሕ ማይጨላታት ክወጽእ እዩ፣ ብዙሕ ሰብ ክመጽእ እዩ፣ ክፍወስ እዩ፣ ክድሕን እዩ እናበሉ እናተነበዩ ጸኒሖም ይነግሩና ነይሮም እዮም። ካብ 62 ዓመተ ምህረት ጀሚሩ ክሳብ እዛ ኣቡነ እንድርያስ ኣቦና ቃሉ ዝበሉ ዝፍለጥ፣ ምሕረት እናሃበ ክጸንሕ እንከሎ፣ ኣቡነ እንድርያስ ኣቦና ከዓ ካብ 97 ዓመተ ምህረት ቃሉ ክህብ ገሊጹ ክፍለጥ ተኻኢሉ። ኣቡነ እንድርያስ ናብ ኣቡነ ኣየዝጊ ተደራቢ ኮይኑ ምሕረት ንምሃቡ ክፍለጡ ዝኸኣለ ካብ 97 ዓመተ ምህረት ክሳብ እዚ ሕጂ ብዝበለጸ ብዝበለጸ ንዓመት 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 ዘደንቕን ዘሐጉስን ምሕረት እናሃበ እዩ ጸኒሑ። ካብኡ ተደራቢ ካብ ናብኡ ምሕረቱ መቑጸርያ ዘይብሉ እናገበረ ዝጸንሐ እዩ። ካብ ኤድስ፣ ካብ ልምጺ፣ ካብ ክንታሮት፣ ካብ ሽንኮርያ፣ ካብ ካንሰር፣ ካብ ብሸሸ ዝተኣሰሩ፣ ካብ ብቸረቸር ዝኣትዉን ዝወጹን ዝነበሩን ክንደይ መቑጸርያ ዘይብሉ እናደሓነ ዝጸንሐ ማጨሎት እዩ። ክሳብ እዚ ሕዚ ዕለት ብዝበለጸ ሕጽር ኣቢልና ናብቲ ዘይ ካልኣይ ሰብ ተረኛ ተዝኾነ ንክኣቱ ሓፍትና፣ ናይዛ ሓፍትና ራህዋ ገብረትንሳኤ ናታ ክንነግር። ማይበለስ ዝተባህለ ባሕሪ ኣእትይዋ። ልዕሊ ን2 ሰዓት ፈረቓን ዝኣክል ኣብ ዝማን ባሕሪ ተረኺባ እያ። ክትርከበሉ ተላ ነገር ግን ጠፊኣትና ተባሂሉ ሃሰስ ተባሂሉ ፈቖዶ ሽንጥርዋን ሰብ ምንቅስቓስ ብተገበሮ ሓውና ዲያቆን ተኸስተ ብተባሃለ ብእግረ መገዱ ኣንታ ራህዋ ሓፍትና ንእግረ መገድኻ እታ ጠፊኣትኒ እያ እናተሸጊርኒ እየ ሰብ ይደሊ እዩ ዘለዎ ንእግረ መገዲ ንስኻ እውን ተረኸብካያ ገርጋጥም ሕድር ሃየ ንእግረ መገድኻ ክትማልእ ኣለካ። ወይ ከዓ ምናልባት ናብ ሓደ ባሕሪ ናብ ሓደ ክሰእትይዋ ከይኾን ናብ ሓደ ገለ ትይዋ ከይኾን ጸላኢ ስለ ኣይፍለጥን ንእግረ መገድኻ እስኪ ርዋያ ርዋ እናረኣኻ ንዓ ተባሂሉ ገለ ኣጋጣሚ ርዋያ ርዋ እናረኣየ መጸ ኣብ ዝባን ባሕሪ ተሰፋፊላ ጸኒሓቶ ማለት እዩ። ምልክት ኣብ ቀላይ ከም ዝነበረቶ ናብ ውሽጢ እትይዋ ናይ ሎንጒ ካብ ናይ ኣስናና ምልክት ዝረኸብ ናይቲ ባህርያት ናይቲ ናይ ውሽጢ መሬት ሎንጒ ዋልካ ዓይነት ኣብ ስና ምልክት እውን ዝተረኸበሉ ኢና ንመስክረሉ ዘለና ማለት እዩ። ካብኡ ድማ ብዝሰትዮ ተኻብኡ ኦመራ ኣይትፈልጥ፣ ምንም ኣይትፈልጥ፣ ገለ ኣይትፈልጥ። ጎቲቶ ኣውፂኡ ብቸረቸር ጌርና ናብ ገደማ እታ ካብ ገደማ ከዓ ናበይ ኣውፂእናያ? ናበይ ተወሲዳ? እንትጮ ናብ ሕክምና ኣብ ሕክምና ብማያ ክእለት ሰትያቶ ዝነበረት ማይ ከውፅላ ገይሮም ክኢሎም ማለት እዩ። ብመሳርሒ ዝሰተየቶ ማይ ብኡ እቲ ማያ ክእለት ክወፀላ ክኢሉ ማለት እዩ፣ ማይ ማለት እዩ። ካብኡ ድማ ግን ኣእምሮኣ ክሳብ ሽዑ ኣይተረኸበትን። ናይ ህይወት ከም ዘለዋ ምልክታት ተረጋጊፁ፣ ቃላ ግን መላዕሊኣ መን እዩ ዘይመላዕሊኣ መን እዩ ክትፈልጦ ኣይከኣለትን። ኣእምሮኣ ክትፈልጥ ክትቆፃፀር ኣይከኣለትን። ጥራይ ናይ ህይወትን እምነታን መፍለጢ ናይ ረስ ናይ ሙቐት ዘለዎ ከም ዘለዋ ሓበሬታ ምልክት እዩ ሰውነታ ዝበካ እምበር ዳርጋ ሬሳ እያ ዘላ። ኡመራ ኣይትፈልጥ ዘይትፈልጥ። ኣብ መንጎ ድማ ሽንቲ መፂዋ እውን፣ ሽንቲ ብዝመፃ እውን ክኸይድ ይኽእል ነይሩ። ዓፂዎ ቆሊፎ ማህፀና ሽንቲ ብዝሰዓቱ ብዝመፆ ንኸይኸይድ ቆሊፍዋ። መን ጸላእ ሰናይ ቆሊፍዋ። ድሓር ልዕሊ ትቆሊ ንሽንቲ ማያ ንኸትሸይን ንክንደይ ዓመት ቆሊፍዋ፣ ንዓመት ዝኣክል ግዜ ይኽልአለ ብዝበለፀ ካብታ ሓፍትና ክንረኽበና ንዓመትን ክልተ ወርሕን ድዩ መን ዝኣክል ምንም ክትሽይን ኣይከኣለትን። ቆሊፍዋ። ብድሕሪ ዓመትን ክልተ ወርሕን ግን ማህፀና ክኽፈት ክኢሉ፣ ክትሸይን ክኢላ ማለት እዩ። ኣእምሮኣ እውን ክትፈልጥ ክኢላ። ካብኡ ድማ ከዓነ ናይ ምንቅስቃስ ዕድል ግን ይነበራን። ብሰብ እያ ትትስእ፣ ብሰብ እያ ትወርድ፣ ኮፍ እውን ኣይትብልን። ምስ ደቀስካይ ብሰብ በቃ ቀሰብ ብሰብ ጌርካ ሓዚልካ ኣሜና፣ ብሩኽ ኣሜና፣ በዓል ኪዳና፣ ንኡ ጌታ ሓይልን ጽንዓትን ሂብዎ። ዶክተር ሃብቶም ሓውና፣ እግዚኣብሔር ዘኻእሉ ንኹሉ የኽእሎ፣ ጸግምኒ ኣይበለን፣ ሓግዙኒ ኣይበለን። ብጥበብ ዝሃበ መድኃኔዓለም ክርስቶስ ብነጻላ እናሸመደ ናብ ማጨለት ይእትዋ። ካብ ማጨለት ብነጻላ እናሸመደ ሓዚሉ ተጻጊሙ ጸጊሙ ከይበለ ናብ መደቀሲያ የምጽኣ። ምስ ደቀሰ ከዓነ ብጎኒ እንተዘይኮይና ብማንም ካልእ ብጎና፣ ብሓደ ጎና፣ ወይም ብየማን ጎና ትደቅስካ፣ ብየማን ጎና ምስ ደቀሰት መገልበጥ እንተዘይብሎ ኣይትግልበጥን እያ። ንሱ እንተዘይግልቦ፣ እታ ኣሜና፣ ቅዱስ ኣሜና እንተዘይገልብጥዋ ክትግልበጥ ኣይትኽእልን እያ። ባዕላስ ክትግልበጥ ኣይትኽእልን እያ። እሙራ ስለ ዘይነበሮ ማለት እዩ። ማለት ኣብቲ ቅድም ኣቢልና፣ ቅድም ከብላ እኳ ዝግበአን ነይሩ። ኣብቲ ሽዑ እዚ እሙራ ስለ ዘይፈልጥ ነይረ፣ ባቃ ባዕሉ ዓቕሙ ስለ ዘይብላ፣ እሙራ እውን ዘይትፈልጥ፣ ዓቕሙ እውን የብላን። ክትለዓል እውን የብላን። ኣካላታ ይፈቕደላን። እዚ ደርጋ ሽባ፣ ከም ሽባ ዓይነት እዩ ኮይኑ። ሹም ቅርጺ ናይ ሰውነት፣ ናይ ስጋ እያ ሒዛ ዘላ፣ ናይ ስጋ ሰውነት እዩ ዘሎ እምበር፣ ደርጋ ሬሳ እያ። ከምኡ እያ ትብለካ። ሕጂ ደሓር ብባዕሉ ብመዓልቱ ናብዚ ገልጻ፣ ብመዓልቱ ናብቲ ገለበጠ፣ ብሰዓቱ ብሰዓቱ እናገለበጣ፣ እዚ ወዲ ኣሜና ጸኒሑ እዩ። ካብኡ ድማ ጌታ ማርያም ክርስቶስ ምሕረቱ ንኸርኢ ካብቲ ምግልባጥ ኣልዕለኒ ኣንብረኒ ባዕላ ክትገላበጥ ክኢላ። ኣእምሮኣ ፈሊጣ ባዕላ ክትገላበጥ ናብዚ ናብዚ ክትገላበጥ ክኢላ። ግን ጥራይ ባዕላ ናብዚ ናብዚ ትገላበጥ እምበር ጥንቅልዕቲ ኣይትድቅስን፣ ንቁልቁል ኣፋ ኣይትድቅስን፣ ኮፍ እውን ኣይትብልን። ብድሕሪ ዓመትን ባዕላ ብዝበለፀ ብድሕሪ ባዕላ ተንፀልና እያ። ብድሕሪ ዓመትን ገለን ባዕላ ተሲኣ ተንቀሳቒሳ ብጎኒ ባዕላ ካብዚ ናብዚ ባዕላ ኮፍ ንኹም ጀሚራ ማለት እዩ። ደሓር ካብኡ ድማ ደሓር ካብኡ ድማ እዚ ምስ ጸንሕትላ ኣብኡ ንሱ እናሃለወት እውን እንደገና ኣብ እቲ መደቀሲኣ እውን ካብ ክንደይ እሳተ ጎመራ ሓዊ እውን ኣውፂእዋ እዩ። ኣብቲ ርእሱ ሽግር እናሃለዋ እውን ተደጋሚ ገዛ ሓዊ ተቓጺሉ፣ ብተቓጸሎ ኩሉ እቲ ገዛ ተቓጺሉ እዩ። ብሓይሊ መድኃኔ ዓለም፣ ብቲ ናይ ሓይሊ ኣቡነ እንድርያስ ግን ኣማላድነት ግን ሓቒፉ ከውፅኣ ጌታ ዓቕሚ ሙሉእ ሓይሊ ሂቡ ነዚ ዶክተር ዝሓውና ማለት እዩ፣ ሃፍቶም ሓውና ማለት እዩ፣ ኣውፂእዋ ማለት እዩ። ታምር፣ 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 ታምር ገይሩለይ። ጓለይ።